ናይ ብሓቂ ከዓ ናይ ብሓቂ ሎሚ ዘይኮንኩስ፣ ሎሚ ዘይኮንኩ ብዘይ ቀልዓለም ዝነግረኩም ዘለኹ፣ ሎሚ ዘይኮንኩ ጥራሕሲ ካብቲ ናጽነት ኤርትራ ኮይኑስ ናብ ከረን ምስ ረገጽና ዝነበረ ኣቀባብላ ምስ ረኣናዮ፣ ባዕ፣ እንታይ ደኣ እዩ እዚ ህዝቢ? እንታይ ደኣ እዩ እዚ ህይወት እዚ? ናይ ብሓቂ ገሪሙና። ደሓር ምስ መጻና ህዝቢ ደይ ኤንድ ናይት መዓልታዊ መጺኡ ዝገብረልና ነበረ ምሕብሓብ፣ ወይ መንግስቲ ኤርትራ ዝገብሮ ዝነበረ ምሕብሓብ ህዝባዊ ግንባር፣ እቲ ኣብ ህይወተይ ክርስዖ ዘይክእል ነገር እዩ። ናይ ብሓቂ ከዓ ኤርትራዊ ምዃነይ ካብ ሽዑ ጀሚረ ኣነ ትሕበን። እቲ ተዘክሮታት ነዊሕ እዩ። ተዘክሮታት ቅድሚ ናጽነት ዝነበረ ነዊሕ እዩ። ብድሕሪኡ ምስ መጻኹ፣ ድሕሪ ካብ መንግስቲ ምስ ተፈለኹ፣ ኣገልግሎት ምስ ወዳእኩ፣ ናብዛ ዓዲ ክመጽእ ከለኹ ከማን ክመጽእ ድሌት ኣይነበረንን። ከም ሓቂ ክመጽእ ከለኹ፣ ሓንቲ ሓፍቲ ኣላትኒ፣ ከሳልጠልካ ገለ መለ ገለ። ኦኬ፣ ደሓን ንፍትኖ። ከይደ ኣብ በለዛ ናይ ምንባር እንታይ ምዃኑ ምንባር ክፍትን ጥራሕ ካብዚ ክፍቀደኒ ክኸይድ እብሎ። ካብኡ ምስ ወጻኹ ኣብዚ ዓዲ ኣክንዲ ጉዳይ ምንባረይ ዝገብር ኣብ ናይ ኮሚኒቲ ስራሕ እዞም ማዳ ሃገር ዝኾኑ ምስ ረኣናዮም ኣብ ሰላም ክኸልዎም ምስ ረኣኹ ናይ ብሓቂ ሽዑ እቲ ናይ ሰውራ ኤርትራ ሽዑ ክርድኣኒ ጀሚሩ፣ ሽዑ ክስምዓኒ ጀሚሩ። ጉዳይ ህይወተይ ኣይገበርኩን ስጋብ እዛ ሰዓት እዚኣ። ስጋብ እዛ ሰዓት ብዘይ ቀልዓለም ዝነግረኩም ዘለኹ። ኣብ ጉዳይ መኸተ፣ ኣብ ጉዳይ ሃገር ለይትን መዓልትን እዚ ብውሽጥኻ ዝደፋፍኣካ ጉዳይ። መጺና ስጋብ እዛ ሰዓት እዚኣ ብዘይ ቀልዓለም ኣብ ጎኒ ህዝበይ፣ ኣብ ጎኒ መንግስተይ፣ ኣብ ልበይ ነፊሐ ዝዛረበሉ ጉዳይ እዩ እዚ። ታሪኽ የብሎምን ካልኦት። እቶም ካልኦት ታሪኽ የብሎምን፣ እቶም ብኣና ክሓምዩ ይውዕሉ። ንሕና ልዕሊ ማንም ኣብ ዓለም እቲ ዝኸበረ ታሪኽ ኣለና ንሕና ኤርትራውያን። ብዙሕ ትምትምትምትም ወይ ምሕትሕት ተበሉ ዝፈልጥዎ ስለ ኣይኮኑ። ኤኒወይስ፣ እንታይ ክብለኩም፣ እዚ ጉዳይ እዚ ንዓይ ቅድሚ ሕጂ ዋላ ሕጂ ኣብ ሽግር ኣውዲቐኒ። ኣነ ግን እታ ዝብላ እንታይ እያ? ስጋብ ኣብዛ ዓለም እዚኣ ዘለኹ ንኤርትራዊ ዝደፍር ወይ ንህዝቢ ኤርትራ ዝደፍር ወይሉ እየ ዝብል። እዚ ናተይ ስምዒት እዩ። ናይ ብሓቂ ከዓ መኸተ ክሪኦኩም ከለኹ ገጽኩም ከምዚ እቶም ሰማእታት ኤርትራስ እቶም ኣሕዋትኩምን ኣያታትኩምን ከምዚ ብዓይነይ ድሪእኹም ዘለኹ ይስምዓኒ እሞ ልበይ ብምልኣት ናይ ብሓቂ እዩ ፍንጭሕ ትብል። ናይ ብልበይ ዝነግረኩም ዘለኹ ሓሶት ኣይኮንኩን ዝዛረብ ዘለኹ። ኩሉ ግዜ ትሪኡኒ እዚ ከምዚ ፍሽኽ ክብል፣ ክጻወት ክጫረቕ ጥራሕ እውን ትርእዩኒ ከም በዓል እታ ናብ ውሽጢ ልበይ ግን እዚኣ ኮይና ግን እዛ ኣጋጣሚ እዚኣ ምስ ኣጋጠመት፣ እዛ ኣጋጣሚ እዚኣ ምስ ኣጋጠመት ዋላ ሓደ ሰብ ክመጻኒ ዝኽእል ኣይነበረን። ራሄል ጥራሕ ትመጻኒ ነይራ። ኩሉ ነገር ትነግረኒ። ሽዑስ ባዕ፣ ከመይ ገይረ ከም ደመስግነኩም ጠፍኣኒ ነይሩ። ከመይ ገይሩ ከም ደመስግነኩም ሲ፣ እዚ ህዝቢ ኤርትራስ ጥራሕ ድብል። ብልበይሲ፣ እዚ ህዝቢ ኤርትራስ ጥራሕ ድብል። ወፂአ ምስ ረኣኽዎ እውን ኣብ ውሽጢ ኣይነዋ ሙሉእ ዓለም ዘለዉ ይርእይዎ ኣለዉ እዚ ጉዳይ እዚ። ናይ ብልቢ ኮሪዐን ተሓቢነን ናይ ብሓቂ ኣመስጊነን። ባዕ፣ እቲ ናተይ ዝሰርሖ ነበርኩ ወይ ድማ ኣይነ እቲ ኩላህና ንሰርሖ ዝነበርናስ ናይ ብሓቂ ከም ዝሰርሐ፣ ኣብ ዓወቱ ከም ዝበጽሐስ ናይ ብሓቂ ኣረጋጊጸ ማለት እዩ። ኩሉ ኤርትራዊ ኣብ ቦትኡ ተመሊሱ፣ እቲ ንኣሽቱ ማለት እምበር እኳ፣ ድሕሪ ቅድሚ ናጽነት ዝነብር ኤርትራዊ ኩሉ ኩነታት ክወጠ፣ እቶም ንኣሽቱ ዝነበሩ ግን ኣብ ቦትኦም መጺኦም ምስ ህዝቦም ተሰሪዖም ደው ኢሎም ምህላዎም ናይ ብሓቂ ሓጒስኒ። ግን ሴም ታይም፣ ምስ ወጻኹ እንታይ ኢለ ይሓስብ ጀሚረ ሽዑ፣ ራሄል ደይ ኤንድ ናይት ትመጽእ ነይራ። ደይ ኤንድ ናይት ከኣ ኤቭሪ ኣብ መዓልቲ ሰለስተ ግዜ ኣትሊስት ይድውለላ ነይረ። እንታይ ኣሎ ኩነታት የለን። እታ ልዕሊ ኩሉ ድቃስ ከሊኣትኒ ዝነበረት ግን እዛ ጉዳይ እገዳ ፈጺማ ኣደቂሳ ትፈልጥ። ጉዳይ እገዳ ዝበሃል ነገር ኣደቂሳ ትፈልጥ። ምኽንያቱ ዳክተር ጊደዎን እንታይ ኢሉ ነይሩ? ኣብ በዓል ኣከባቢ መይ ይገብርዋ ክኾኑ እዮም። ተዳልየላ እየ ነይረ ነዚኣ። እዚኣ ምስ ተዓጸኹ ግን ከመይ ክትከይድ ትኸውን? I know even though እምነት ኣለኒ ኣብ ህዝበይ፣ ኣነ ዘይብሉ ምዃነይ፣ ነብሰይ ዘይብሉ ምዃነይ ግን ናይ ብሓቂ እሱር ምዃነይ ሽዑ ተረዲኡኒ። ብዝኾነ ኩሉ ነገር ይሓልፍ ነይሩ። ኣብ ጎነይ ዘይኮነሲ ናይ ብሓቂ ናትኩም ብቓላ ዝሰምዖ ነበርኩ። ራሄል ከይደኸመት ትመጽእ፣ ከይደኸመት ተተባብዓኒ፣ ጸገም የለን ትብለኒ። ይብና ሓንሳብ ሓንሳብ ጸርጸር ነይረ፣ ከምዚ ይብሉ ኣለዉ፣ ከምቲ ይብሉ ኣለዉ ክትብለኒ ከላ፣ ደሓን ንዓይ ድሌቶም በሉ፣ ግደፍ እዮም። ጥራሕ ሃገረይ ንህዝበይ ጥራሕ ኣይጽረፉለይ እየ ድብል ነይረ። ጸርፊ ግን ንዓይ ዋላ ሓንቲ ይገብረኒ፣ ኣነ ዝጠራጠረሉ ጉዳይ ኣይኮነን። ሎማዓንቲ ግን ሓደ ነገር ከበስረኩም። ኣነ ሎማዓንቲ ንራሄል ሪንግ ክህባ እየ። ሪንግ ክህባ እየ። እቲ ጸላእትና ኣላሽ ስለ ዝበሉ ድማ ካብ ሕጂ ንንዮ ድማ ጸላእትና ኣላሽ ስለ ዝበሉ ኣነ ቁሩብ እፎይ ኢለ እቲ ናይ ብሓቂ ምንባር ካብ ሕጂ እየ ክሪኦ ክፍትን። ራሄል ናይ ብሓቂ ሃገራዊት ሰብ እያ። ኣነ ወለቕ ዘለቕ ዝብል ሰብ ኣይፈልጥን እየ። ኣፎርቱኔት ሃገራዊት፣ ናይ ብሓቂ ሃገራዊት ስምዒታዊት እያ። I know እቲ ናይ ብሓቂ ተሻቒሉ ዝነበረ ህዝቢ፣ ህዝበይ ናይ ብሓቂ I know ተሻቒልኩም ከም ዝነበርኩም። ኣነ እኳ ድምብርጽ ኣይብለኒ እዩ። እዚ ገለ ምታት ገይሮም ገለ ፈጺሙ ድምብርጽ ኣይብለኒ እዩ። ገርመኩም። ብእንግሊሽ ዘይኮንኩ ሓታ ብትግርኛ። ራሄል ምርዓው ልደሊ። ገና ይውድእ እየ፣ ዘረባ ይውድእ እየ። በርከት ሎማዓንቲ ጥራሕ ዘይኮነስ መዓልቲ ናጽነትና ሃመጽ ስለ ዘሎ ጽቡቅ ጌርና ኣብ ሙሉእ ዓለም ሰለብሬት ክንገብሮ ኢና። እሳ ልዕሊ ኩሉ ከይረሳዕኳ መዓልቲ ናጽነትና ድርብ መዓልቲ ናጽነት ዝገብሮ ሓደ ኣብ ዓወት ንርከብ ስለ ዘለና ትቐል ከምቲ ሎማዓንቲ ዝጸሓፍክዎ ደረጃ ብደረጃ ኣብቲ ክንበጽሖ ንኽእል ከም ንበጽሕ ኣይንጠራጠር ኢና። ምናልባት ኣብ መንጎ መኻልፍ ከጋጥም ይኽእል፣ ዝኾነ ነገር ስክፍታታት ከጋጥም ይኽእል። ሕጂ ግን ኣብቲ ንደልዮ ጥጡሕ ባይታ ንበጽሕ ስለ ዘለና ብሳላ እቲ ጽኑዕ ህዝብናን ጽኑዕ ሰራዊትናን ጽኑዕ ሓላፊና ኢሳያስ ኣፈወርቅን እዛ መዓልቲ ናጽነትና ድርብ ክንገብራ እየ ዝደሊ። ኣብ ዝሃለኹም ሃሊኹም ኤርትራውያን በዘን ፊኒስትራታት እዚኦም ትከታተሉ ዘለኹም መዓልቲ ናጽነትና ባንዴራና ዘርጊሕና ኣብ ልብና ነፊሕና ኢና ንሓልፋ። ኮቦራና ጌርና እቲ ናይ ብሓቂ ኣብቲ ናይ መጀመርያ ዝነበረ ናይ 91 እንዳዘከርና እቲ መሪር ዕልልታ ዝዕልልኦ ነበርና ኣዴታትና እንዳዘከርና እቲ ናይ ብሓቂ መንእሰያት ወይ ዕሸላት ብድሕሪ ታንክታት ምስ ኣተዋ ይገብርዎ ዝነበሩ እሱታት እንዳዘከርና እቲ መግዛእቲ ዝሓለፈ እንዳዘከርና ኩሉ ግዜ ኣብ ጎኒ ህዝብና ጠጠው ኢልና ሓድነትና ኣትሪርና ብሓንሳብ ንቐጽል። ንኺድ ጥራሕ ክብለኩም ዘል። Thank you, ማፒሶ። ራስ ኣንበሳ ያው። እንኳዕ ሓጎሰኩም ራሄልን ራስን።